سينما سمرة كابيزي رابيزي حيلنا للنار فلتت حبوس دستا صحاب سني ترفتا نغسل النهار سينما سمرة سلام زخبركم تخطاتلتي مرب سبورت سينما سمرة أبناء لهم مربنا بزعبة عرفتي تقدمتي عامل كيتنا كمون جل حتسرتي وانا ويان زيناتات كان أربولكمينا سنة مكتتال نبوزحات سبات أب نايك ردم بشكليتا بفلايد ما أب ناي تور دي فرانس معلت عرفتي كبهالن كله ملؤ معلتي أب عرات مركاس ويكاب سرح ملؤ بملؤ مرحق كمسل يخليو نحدد قدامي تور دي فرانس جن إذا معلت زيا حنتي كابتن أزين وسنتي بسنفلت أتاوي أجباب استحنت أتن نمود أتا سومون زدالو عبي ناي استراتيجي معلتيا لومي تقدمتي نزام معلت زيا كم زحلفوا كنرينا قدامي اكتيف ريكفري وي سلامتايم بشكليتا زورو تقدمتي أب معلت عرفتي ملؤ معلتي كبشكليتا أيرحقونيام مخنياتو سبنت دحري 15 معلتات زقصله صعق قلبت هاندبت كعرفن كله ጨዋዳታት كتررن كحبت اني جمر سلازي مبزحتهم تقدمتي نغو نحده ወይ 2 ساعات ዝኸውን ፍኹስ ዝበለ ናይ ምዝዋር ልምምድ የዘውትሩ እዚ ንጡፍ ምሕዋይ ወይ አክቲቭ ሪካቨሪ ዝበሃል ዑደት ደም ኣብ ሰብነቶም ብግቡእ ክዘውርን ጨዋዳታቶም ክልስልስን ይሕግዞም ካልኣይ አካላዊ ሕክምናን ማሳጅን እቲ ዝበለጸ ናይ ዕረፍቲ ክፋል ድሕርቲ ፍኹስ ዝበለ ልምምድ ዝጅምር ተቀዳደምቲ ንነዊሕ ሰዓታት ኣብ ትሕቲ ኢድ ክኢላታት ማሳጅን ፊዚዮቴራፒስትን ኮይኖም ይሕልፍዎ እዚ መስርሕ እዚ ነቲ ዝደኸመ ጨዋዳታት ንምሕዋይ ንዝተጎድኡ መላግቦታት አካላት ንምሕካምን ከምኡውን ኣብ እዋን ውድድር ዘጋጠሙ ፎኮስቲ ማሰይቲ ንምእላይ ኣገዳሲ እዩ ብዙሓት ተቀዳደምቲ እዚ እዋን እዚ ንኸቢድ ድቃስን ምዕራፍን ይጥቀሙሉ እዮም ሳልሳይ መግቢ እቲ ኣገዳሲ ናይ ጸዓት ሚዛን ኣብ ናይ ዕረፍቲ መዓልቲ እቲ ናይ መግቢ ኣገባብ ማለት ኑትሪሽን ፕላን بتنقاق يزغير أب ناي وددر معلتي حدا تقداماي كساب 6000 كالوري كوسدن كله أب ناي عرفت معلتجن اتمت اني قدليو يخون نمبر سبنت نزقصلو برختي عقبت زخون ساعات مالت جلايكوجين كعقب سلازلو كربوهيدرات زبزحو مغبي ممغابه يقارصون ابز معلتزي مس مغبتات غانتوم استدالو فولي مغبتات بممغاب امرؤمون كابت لمود ناي وددر مغبي كعرف يغبر رابعي سنة أمراوي عرفتن مس درابيت مقربن تور دي فرانس كابت أكلاوي دخامن العلي سنة أمراوي تصاغطو مالت مينتال سترس أزيو حياليو تقدمتي أب تحتي كتالي مكتتالن تصاغط انيام تصنحو سلازي إذا معلت زيا كابت ناي وددر هواهو نموصا وسانيتيا مس درابيتهم بفيديو يرخبو قاليهم سدرابيتهم نابت هوتيل يموصوهم مس بوصاتهم كاب بشكليتا وصاي بزعبا زلو محبراوي هيوت يخون كالئ يعللو ازي دما أمرؤهم نخحدسن نموداتا سومون كنقاقحون يخئلهم حامشاي ناي ميديا قديتاتاتن غازيطاوي مغلصيتاتن نواناتات مرحتي غانتاتات كم بعل بينام جرماي تادي بوغاچا ريمكو ايفينيبولن كالوتن اذا معلت زيا ملؤ بملؤ ناي عرفت معلتي كونتن ጋዜጠኛታት ብዛዕባት ዝሓለፈ ክልተ ሰሙንን ንመጻኢ ዘለዎ መደባትን ንመሕትት ቃጻሊ ቃለ መጠይቅ ጽበይዎም እዮም መብዛሕትኦም ጋዜጣዊ መግለጺታት ብኦንላይን ወይ በአካል ኣብ ሆቴላት ይካየዱ بحصيرو اب تور دي فرانس ناي عرفت معلت مالت منقسقاس مقراص زيكونس نموداتان ازيو وسانن سومون مسغغار زغبر سنفلطتاون استراتيجياون سلتي مدلاوي تقدادمتي لومي بشكليتهم كرغاغوا كان تفتنو امروم غنابت صباح سولوس جمر ناي ولق اغزي وددر مالت تايم تريالن برختي عقبتاتن زعلميو ناب كالئ حصرت زيناتات نلومي زدالنيوم سنسغر አንጻር ዶፒን ዝቃለስ አካል ፍርቅለይቲ መርመራ ገይሩ እቲ ኣብ ቅድድም ብሽክሌታ አንጻር ዶፒን ዝሰርሕ አህግራዊ ትካል መርመራ ማለት ITA ኣብ ልዕልቶም ሓያላትን ሱሙያትን ተቀዳደምቲ ቱር ዲ ፍራንስ ዝኾኑ ታዲ ፖጋቻን ዮናስ ቬንገጋርድን ኣብ እዋን ለይቲ ዝተኻየደ ናይ ዶፒን መርመራታት ሙሉእ ሓላፍነት ከም ዝወሰደ ብምግላጽ ንጽፈት እቲ ውድድር ንምሕላው እዚ ስጉምቲ እዚ ኣገዳሲ ምዃኑ ገሊጹሎ እቲ ትካል ብመልክዕ ጋዜጣዊ መግለጺ ከም ዝሓበሮ እቲ መርመራ ናይቶም ተቀዳደምቲ ዕረፍትን ናይ ሕውየት ግዜን ማለት ሪካቨሪ ታይም ክዘርግ ከም ዝኽእል ዘገንዝብ እኳ እንተነበረ ውጽኢታዊ መርመራ ንምክያድ ግን ኣብ ገሊኡ ፍሉይን ህጹጽን ኩነታት ካብ ስሩዕ ናይ ቀትሪ ሰዓታት ወጻኢ ክግበር ከም ዝግደድ ገሊጹ እዚ ስጉምቲ እዚ ምስ ሕግታት ዓለም ለኻዊ ማሕበር ቅድድም ብሽክሌታ ማለት UCI ዓለም ለኻዊ ትካል ዶፒን ማለት WADA
ከምኡውን ምስ ሕጊ ፈረንሳ ዝሰማማዕ ምዃኑ ነፂሩሎ እቶም ተቀዳድምቲ ግን በዚ ስጉምቲ እዚ ቅሬታኦም ገሊጾም እዮም ቢጫ ማልያ ዝመርሕ ዘሎ ታዴይ ፖጋቻ ሰዓት 5 ናይ ንግሆ ምርመራ ከም ዝተገብረሉ ብምግላጽ ዮናስ ቬንገጋርድ ድማ ሰዓት 2 ድሕሪ ፍርቂ ለይቲ ብዝተገብረሉ ምርመራ ምኽንያት ድቃስ ስለ ዝሰኣነ ኣብቲ ውድድር ዘጋጠሞ ናይ ውድቀት ሓደጋን ምስባር መንኩብን ሓደ ምኽንያት ክኸውን ከም ዝኽእል ጠቒሱ ይኹን እምበር ቬንገጋርድን ጋንትኡን ነዚ ሓሳብ እዚ ኣቃሊሎም ክሪእዎ መሪጾም ኣለዉ ፖጋቻ ብተወሳኺ ጹርያት ምዃንና ንምርግጋጽ እዚ ኣገዳስ እንተደኣ ኮይኑ እቕበሎ እየ እንተኾነ ግን ኣብ ሰሙናዊ ውድድር ቱር ዲ ፍራንስ ኣብ መዓልቲ 4 ሰዓት ጥራይ ክድቅስ ከለኻ ዘሕዝን እዩ ክብል ገሊጹ ቤልጂማዊ ተቀዳዳማይ ሬምኮ ኤቬኔፖል እውን ነዚ ስጉምቲ እዚ ኢሰብኣዊ ክብል ክቁጣዕ እንከሎ ማሕበር ተቀዳድምቲ ማለት CPA ስጉምቲ ክወስድ ጸዊዑ እንተኾነ ግን ናይ UCI ሕግታት ከም ዝሕብሮ እቲ ማሕበር ኣብ ዝኾነ እዋንን ቦታን ማለት ካብ ሰዓት 11 ናይ ምሸት ክሳብ 6 ናይ ንግሆ እውን ከይተረፈ መርመራ ክገብር ፍሉይ ስልጣን ኣለዎ እቲ ሕጊ ከም ዝገልጾ ከምዚ ዓይነት ናይ ለይቲ መርመራታት ዝግበር ተቀዳድምቲ ዶፒን ይጥቀሙለው ዝብል ከቢድ ጥርጣረ ክህሉ ከሎ ጥራዩ እቲ ትካል ግን ኣብዚ ጉዳይ ዝነበሮ ፍሉይ ጥርጠራ እንተነይሩ ንዝቐረበሉ ሕቶታት መርመራታቱ ምስጢራዊ ምዃኑ ብምጥቃስ ካብ ምምላስ ተቆጢቡሎ ኣብ ውድድር ብሽክሌታ ንዝሓለፉ 10 ዓመታት ሙሉእ ብሙሉእ ሓይሊ ዝህብ መድሃኒት ወላ ኣይኹን ገሊኦም ተቀዳድምቲ ለይቲ ውሑድ መጠን ዘለዎ ናይ ደም መመሓየሺ መድሃኒት ማለት ማይክሮዶዚንግ ብምውሳድ ንጽባሒቱ ናይ ቀትር መርመራ ቅድሚ ምጅማሩ ኣብ ደሞም ከይተረፈ ክጠፍእ ስለ ዝኽእል ነዚ ንምክልኻል ተባሂሉ እቲ መርመራ ዝካየድ እቲ ትካል ኣብ ውሽጢ እቲ ናይ 3 ሰሙን ውድድራት ቱር ዲ ፍራንስ ኣስታት 600 መርመራታት ክገብር ከም ዝሃቀነ ገሊጹሎ እቶም ዝውሰዱ ቅማስ መርመራታት ደምን ሽንትን ጥራይ ብምዃኖም ድማ ንመጻኢ ተወሳኺ መርመራታት ንምክያድ ጻዕርታት ይገብርለው ኣብ ካልእ ሓጺር ዜና 3 መድረኻት ዝተዓወተ ቲም ሜርሌር ካብ ውድድር ወፂኡ ፈጣን ተቀዳዳማይ ጋንታ ሰውዳል ኩዊክ ስቴፕ ዝኾነ ቲም ሜርሌር ብሰንኪ ተኣዝዩ ከቢድ ዝኾነ ጎቦታት ኣኽራን መበል 15 መድረኽ ካብ ውድድር ቱር ዲ ፍራንስ ክወፅእ ተገዲዱ ሜርሌር ኣብ ናይ ሎሚ ዓመት ውድድር ቱር ዲ ፍራንስ 3 ናይ ቅጽበታዊ ውድድር ማለት ስፕሪንት መድረኻት ብምዕዋት ጽቡቕ ምንቅስቓስ ዘርኣየ እኳ እንተኾነ እቲ ናይ ኣልፕስ ኣኽራን ዓቐበት ግን ዓቕሙ ዝፈተነ ኮይኑ ተረኺቡሎ ቅድሚ እቲ መድረኽ ምጅማሩ እውን ሓለፍቲ ጋንትኡ እቲ ናይ ግዜ ደረት ማለት ታይም ሊሚት ንሜርሌር ከቢድ ክኸውን ከም ዝኽእል ስጋኣቶም ገሊጾም ነይሮም እዮም ኣብቲ ናይ ሰንበት ብርቱዕ መድረኽ ምስ ሜርሌር ብተወሳኺ ሓደጋ ዘጋጠሞ ዮናስ ቬንገጋርድን ተቀዳዳማይ ቶም በን ኣስብሮክን እውን ካብቲ ውድድር ተሰናቢቶም እዮም ኣብ ናይ ሰውዳል ኩዊክ ስቴፕ ስፖርታዊ ዳይሬክተር ዳቪድ ብራማቲ ንኩነታት ሜርሌር ክገልጽ እንከሎ ብጣዕሚ ዘሕዝን እዩ እንተኾነ ግን ጽቡቕ መዓልቲ ኣይነበረን ሓይሉ ተጸንቂቑ ስለ ዝነበረ ክውድእ ኣይከኣለን ኢሉ ሜርሌር ቅድሚ እዚ ውድድር እዚ ብሰንኪ ናይ ብርኪ መጉዳእቲ ሙሉእ ምድላዋት ክገብር ዘይከኣለ እኳ እንተነበረ ኣብዚ ዓመት እዚ ግን ብሉጽ ተኽእልኡ ዘመስከረ ዓወታት ኣመዝጊቡ እዩ ናብ ካልእ ተወሳኺ ዜና ምስ ንኸይድ ጋንታ ቪዝማ ብዘይ መርሓይኣ ዮናስ ቬንገጋርድ ከመይ ትቕጽል እዛ ብርቱዓት ተቀዳድምቲ እቲ ጥርንፍ ጋንታ ቪዝማ ብሰንኪቲ ሓያል መርሓይኣ ዝኾነ ዮናስ ቬንገጋርድ ኣብ መበል 15 መድረኽ ዘጋጠሞ ሓደጋን ካብ ውድድር ምውጽኡን ኣብ ቅልውላው ሓድሽ ስትራቴጂ ትርከብ እቲ ዴንማርካዊ ተቀዳዳማይ ብሰንኪ ዝበጽሖ ናይ ዓንዲ መንኩብ መስበርቲ ብኣምቡላንስ ክውሰድ እንከሎ እታ ጋንታ ድማ ኣብቶም ዝተረፉ 7 መድረኻት ከመይ ጌራ ውጽኢት ከም ተምጽእ ዘለዋ ሓድሽ ስትራቴጂ ክትነድፍ ተገዲዳላ ናይ ኣሜሪካ ተቀዳዳማይ ማትኦ ጆርጎንሰን ብዛዕባ እዚ ዘጋጠመ ሃንደበታዊ ፍጻመ ክገልጽ እንከሎ ካልእ ዝበሃል ነገር የለን ብሓቂ ዘሕዝን እዩ መበል 15 መድረኽ በፂሕና ነርና ንሕና ዝሓዝናዮ ካልእ መተካእታ መደብ ማለት ፕላን ቢ ኣይነበረን ሙሉእ ብሙሉእ ኣብ ዮናስ ቬንገጋርዲና ተመርኪስና ነርና ክብል ጆርጎንሰን ወሲኹ ከም ዝገለጾ ሙሉእ ዓመት ጽቡቕ ምድላዋት ብምግባር ነዚ ውድድር ክዳለዉ እኳ እንተጸንሑ ኣብ ስፖርት ከምዚ ዓይነት ዘይተጸበኻዮ ሓደጋታት ከጋጥም ስለ ዝኽእል ንምቕባሉ ግን ኣዝዩ ከቢድ ምዃኑ ሓቢሩ ናይታ ጋንታ ዋና ስፖርታዊ ዳይሬክተር ማርክ ሪፍ ብወገኑ ኣብ ዝሓለፉ ዓመታት እውን ተመሳሳሊ ጸገማት ከም ዘጋጠሞምን ካብኡ ተማሂሮም ድማ ናይ መድረኽ ዓወታት ከም ዘመዝገቡና ዘኻኺሩ ንኣብነት ኣብ 2021 ፕሪሞዝ ሮግሊች ካብ ውድድር ምስ ወፀ ዋት ቫን ኣርት ሓዊስካ ካልኦት ተቀዳድምቲ መድረኻት ክዕወቱ ከም ዝኽኣሉ ጠቒሱ እታ ጋንታ ሕጂ ብዘይ ቬንገጋርድ ትቕጽል እኳ እንተሃለወት ከም በዓል ሴፕ ኮስን ቬክቶር ካምፔን ኣርትስን ዝኣመሰሉ ተቀዳድምቲ ስለ ዘለዋ ኣብቶም ዝተረፉ መድረኻት ናይ ውልቀ ዓወታት ማለት ስቴጅ ዊንስ ንምምዝጋብ ክቃለሱ እዮም
እዚ ከምዚ ኢሉ እንከሎ ርእስኻ ምድፋእ ዋጋ የብሉን ክብል ዮናስ ቬንገጋርድ ካብ ውድድር ድሕሪ ምውፅኡ ናይ መጀመርያ ርእይቱ ሂቡ እቲ ክልተ ግዜ ተዓዋቲ ቱር ዲ ፍራንስ ዝኾነን ኣብ ሓፈሻዊ ደረጃ ካልኣይ ተሰሪዑ ዝነበረን ዮናስ ቬንገጋርድ ካብቲ ውድድር ብሰንኪ ሓደጋ ድሕሪ ምውፅኡ ብርህው ዝበለ መንፈስ ናይ መጀመሪኡ ርእይቱ ሂቡ ቬንገጋርድ ርእስኻ ምድፋእ ዋጋ የብሉን ብምባል ኩነታቱ ካብቲ ዝተጸበየው ንላዕሊ ጽቡቕ ከም ዘሎ ሓቢሩ ኣሎ ቬንገጋርድ ኣብ መበል 15 መድረኽ ናብቲ ናይ መወዳእታ በረኽቲ ዓቐበት ኣብ ዝቐርበሉ ዝነበረ እዋን ብሰንኪ ዘጋጠሞ ናይ ምግጫው ሓደጋ ዓንዲ መንኩቡ ከም ዝተሰብረ ዝዝከር እዩ ብዛዕባ እቲ ሓደጋ ከመይ ከም ዘጋጠመ ንናይ ዴኒማርክ ቲቪ2 ክገልጽ እንከሎ ኣብታ ኣንፈት መቐየሪ ማለት ራውንድ ኣባውት ቁሩብ ፍጥነት ወሲኽና ነርና ክንከውን ንኽእል ኢና ድሕሪኡ ግን እቲ ናይ ቅድሚት ጎማይ ስለ ዝተሓለኸኒ ክገብሮ ዝኽእል ነገር ኣይነበረን ክብል ገሊጹ ናይታ ጋንታ ዳይሬክተር ማርክ ሪፍ እቲ ቅድሚኡ ዝኸይድ ዝነበረ ሞተር ሳይክል ብምስምባድ ሃንደበት ፍሬኖ ከም ዝሓዘን እቲ መንገዲ እውን ጸገም ከም ዝነበሮን ብምጥቃስ ሕቶታት ድሕነት ኣልዒሉ ነይሩ ቬንገጋርድ ግን ሰብ ጌጋታት ክሰርሕ ይኽእል እዩ ሕጂ ነቲ ነገር ክንቀይሮ ኣይንኽእልን ኢና ብምባል ነቲ ሞተር ሳይክል ካብ ምውቃስ ተቆጢቡ በተወሳኺ እቲ ነዚ ውድድር ዝመርሖ ዘሎ ታዴይ ፖጋቻ እቲ ፍርቂ ለይቲ ሰዓት 2 ዝተገብረሉ ናይ ዶፒን መርመራ ንኣተኩሮ ቬንገጋርድ ክዘርጎ ይኽእል እዩ ንዝብል ርእይትኡ ብምምላስ እቲ መርመራ ጽቡቕ ነገር ከም ዘይነበረ ርዱ እዩ እንተኾነ ግን እዚኡ እቲ ናይ ሓደጋ ምኽንያት ክብል ክድምድም ኣይደልን እየ ከመይሲ ኣብ ውድድር ብሽክሌታ ሓደጋታት ከጋጥም ንቡር እዩ ክብል መሊሱ ቬንገጋርድ ሕጂ ምስ ስድርኡ ብምዝራብ ሓድሽ ናይ ሕክምና መደብ ከም ዘውፅአን ጋንትኡ ኣብ ዝቕፅል ሰሙን ሓደ ወይ ክልተ መድረኻት ክትዕወት ተስፋ ከም ዝገብርን ገሊጹ ኣሎ እዚ ከምዚ ኢሉ እንከሎ ኣብ ካልእ ሓፂር ዜና ታዴይ ፖጋቻ ንብጻዩ ክሕግዝ ብምስዓሩ ሳዕቲ ዘጋጥም ስዕረት ከም ዝኾነ ገሊጹ ናይ ቱር ዲ ፍራንስ መሪሕነት ቢጫ ማልያ ወዲ ዘሎ ታዴይ ፖጋቻ ኣብ መበል 15 መድረኽ ንብጻዩ ንምሕጋዝ ብምስዓሩ ሳሕቲ ዘጋጥም ስዕረት እዩ ብምባል ገሊጽዎ እቲ ቀንዲ መቀናቐንቱ ዝነበረ ዮናስ ቬንገጋርድ ብሰንኪ ዘጋጠሙ ሓደጋ ካብ ውድድር ምስ ወፀ ፖጋቻ ንጋንትኡ ንምሕጋዝ እስትራቴጂኡ ቀይሩ እዩ ፖጋቻ ነቲ ብሉጽ መንእሰይ ተቐዳዳማይ ኮይኑ ጻዕዳ ማልያ ንምዕዋት ኣብ መድረኽ ንምድያብን ዝቃለስ ዘሎ ብጻዩ ኣይዛክ ዴል ቶሮ ንምሕጋዝ ኣብ ናይ መወዳእታ በረኽቲ ዓቐበት ንሱ ባዕሉ ንቕድሚት ብምውፃእ ዴል ቶሮ ክስዕቦ ክመርሕ ተራእዩ እዚ ስጉምቲ እዚ ንዴል ቶሮ ካብቶም ቀንዲ መቀናቕንቱ ናይ 1 ደቂቕ ፍልልይ ክረክብን ናብ ሳልሳይ ደረጃ ክድይብን ሓጊዝዎ እዩ ይኹን እምበር ኣብ ናይ መወዳእታ ናይ ዓወት መስመር ማለት ፊኒሽ ላይን ዴል ቶሮን ፖጋቻን ነቲ ናይ ቤልጂማዊ ሓይሊ ተቐዳዳማይ ሬምኮ ኤቬኔፖል ክቕድምዎ ኣይከኣሉን ኤቬኔፖል ብምቕዳም ነቲ መድረኽ ክዕወተሉ ከሎ ፖጋቻ ድማ ኣብ መንጎኦም ገለ ናይ ምርድዳእ ጸገም ከም ዝነበረ ብምግላጽ ኣብ መወዳእታ ሬምኮ ዝበለጸ ነይሩ ንሱ ኣቐዲሚኡ ናይ መወዳእታ ስፕሪንት ጀሚርዎ ኣነ ድማ ግቡእ ግብረ መልሲ ክህበሉ ኣይከኣልኩን ክብል ስዕረቱ ተቐቢሉ እዩ በዛ ዓወት እዚ ኤቬኔፖል ኣብ ሓፈሻዊ ደረጃ ናይ ጂሲ ናብ ካልኣይ ደረጃ ዝደየበ ኸውን ከሎ ካብ ፖጋቻ ብ5 ደቂቕ ንድሕሪት ተሰሪዑ ይርከብ ፖጋቻ ንሬምኮ ኤቬኔፖል ከም ሓደ ዓቢ መቀናቐንቱ ከም ዝሪኦ ብምግላጽ ብፍላይ ኣብቲ ናይ ጽባሕ ናይ ግዜ ውድድር ማለት ታይም ትሪያል ሓያል ተቐዳዳሚ ክኸውን ከም ዝኽእል ሓቢሩ ኣሎ ቱር ዲ ፍራንስ 2026 ኣዝዩ ሓያል ክልተ ሰሙናት ድሕሪ ምክያድ ሎሚ ተቐዳደምቲ ናይ መወዳእታ ናይ ዕረፍቲ መዓልቶም ኣሕሊፎም ኣለዉ ዝኸበርኩም ተኸታተልትና ናይ ሎሚ ትሕዞና ኣብዚ ይፍጸም ኣብ ዝቕጽል መድረኻት ውድድር ትንተናዊ ትሕዝቶና ሒዝና ክንቀርብ ኢና ክሳብ ሽዑ ግን ዓወት ንቢንያም ሰሰናዩ ሲነማ ሰመረ ካብ ጊዜ ናብ ጊዜ ሓይልና ደደበት ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃረ ሲኔማ ሰመረ ኣብ ሲኔማ ሰመረ ቀጥዑሙ ዝነቀ ንዑልዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም